سلام طعنا هبلنا كمي وعلكم كبرات كوران انت ملكتنا مدب معد زته تجمير له لوم يخل التزعباتات حزنا لكم قريبنا لنا معد زته مالتيو توم زعباتات بر بحر زملكت حدا مواننت ويم دما تربحنت ربح بر بحر زملكتي خالاي دما قنا سايبر زملكت منالبات كاب حدا تقمتي حساب 30 زخبر زلو قنا سايبر مسارات مغبار دما حبريتانا واخاتم كنبلينا زيوم زملكتو حبريتات اللونا مسارحتي مكونن يبراخ دما نفسها مبراهتو مساخاتم لنا مسانا صنحكم ولت حسنا نختكتاتلو عدمنا لنا ممكن قعد حن مصاخا كما يعلكا زهر مسكن تخاتلتنا ون كما يعلم كنول ندلي كما مسيمون تفلما زعبنا غيرنا حرينا يزلنا زعبا بر بحري زملكتي ممكن زي منغستاوي زعبا خوينو كاب علاوي اجندا كاب زخون صنيحو وعيل حدير له استات عامتات مالتي ايثيوبيا كاب قيح بحري زرحقت لهم وانات مسرت مغبار زوم زملطنا بر بحرن ودبن تتقاميتن مغان ايثيوبيا مزلوا جغرافيا وقمامطا مزلوا بزح حزب مزلوا سفيح ناي قطبا عقمي مسرت مغبار بر بحر كهلو الله ودب كهلو الله بزبل منغست ايثيوبيا علاوي حتى اقربو بدبلوماسياوي خيدي كاب هاجر وشتي كاب ايثيوبيا حليفو دما عالم لخاوي زعبا خوينو استفلال عالم لخاوي تكالات زملكتهم اكلات دما بر بحر ايثيوبيا زلو حتى انتايو زبل مصنع خاب زجمر وصنيحهم الله منالبات بر بحر ايثيوبيا ما زياسيناتهم تلنا بفلاي مسقيح بحر تتحيزو كلت اوانات كنصوع نخلينا تقدماي حدا بزبنا حصيمني ليك مس طاليانا بزغور وسمع زنبرل اوان مزكاري كالي كاب قيح بحري كترحق تغيرو صنيحيو زين استات 34 عامات زاكل طاليان إيرترا ببعداوي مجزاتي أبى تم حضر الأوان كاب قيح بحر رحقنا زنورنا له هنتات مخان زفلتيو دحار بعد مجزاتي إن تداخم ويمنا تسعر مسمى طاليان وانتسعيرا كاب إيرترا ون أول توصل الأوان حتى هاي السلاسة في أوان هاجر منجست ويم دم إثيوبيا مرحلو أبزنورو إيرترا مليسوم أكل إثيوبيا غيروا قصيلهم يوم بكونفدريشن مالتيو زيد ما تي زنبرنا ناي تاريخاو ناي قيح بحري ويم ناي بحري بري ودبن زملكت تمليسونا بعل لاوانو ك صنبر تغيري مالتي تخال اي اب قصال اب زم زحلفو تخزي سينا لنو لدما يودك منغستي مس شعبيا بز غورو سممع توهيلي زفلت زي ايثيوبيا كاب بري كاب بر بحر ويم كاب قيح بحر كترحق استغورتلو خونتاتيو زي قيح بحري طرح زي كونس تي ودب ون مس ودب عسب ون تتحيزو كاو كنرحق استغورنالو خونتات منبارو ذكريو زي دما اب قطواوي صعنتو عوي صعنتو خمزلو وتادراوي عقم انتريناي وي بوتادراوي ملك انتريناي ون كمو سفيح زخونه مس هاجر دحننت صدتان تتحيزو ناي وعل زخونه الوتاوي صلوا زحدر مخانو اب دحننت هاجر مالتيو مس دبلوماسي تتحيزو دما عرسو زخاله صعنتو خم زحدر مخانو زفلطيو منالبات زوم ناي بر بحر سألنا لهم وانات منالبات كم منغستي ولا حتى خوينهم زي تلعلون زمانات يصنحو جن بولك مهارات ويم زوم إليتات زبالو جن هذا تاريخ مصحف يكون هذا استفلالي مدرخات ناترخو حتى بار بحري فتحه بزي كونه كاب إثيوبيا تمنتيلو ني إيرترا كوهاو تغيري بزبد استفلالي سندات ون يوصو نيرم منالبات مذكر زاكل كهاجر بستجربه زبل ناي ممر اسرات ابراهام صحافي تاريخن فلسفنان اب بزح عامات بزمن احدق يجمرو استات شمونت شوعت غيز تحتم مصحف نيريو از مصحف زي بفلاي مس عسب تتحيزو زصحفو زترخو الله مخنيات زلعلهم تايوم احدق شعبيان ابناي اوان سغغر انهالو يوتيوبر بحركه انت غيرامو بر بحري دما نقسن زخل سرع منغست ويم دما حقا منغست بزينورو استسانالو سلازخنا ازي دما يفتحاي زخنا كايدا منبارو يم زلعلو مس زي تحيزم
ዓሰብ የማናት ዝብል ዶክተር ያዕቆብ ኃይለ ማርያም ውን ዝጽሐፉ መጽሐፍ መንባሩ ዝክሪና እዚ በዋናነት ናይ መምህር አስራት ከሀገር በስተጀርባ ዝብል መጽሐፍ ከም ዋና መጣቀስና ገበሩ ዋላ ይጠቀሙሉ ግን አፍቲ ናይ በር ባሕሪ ዘሎ ኩነታት ግልጽ ብዘይኮነ መልክዑ ካብ ኢትዮጵያ ተመንጢሉ ንኤርትራ ምሃው ፍትሐዊ ከም ዘይኮነን ወለዶ ድማ ብግዚኡ አልዒሉ ዋንነት በር ባሕሪ ታሪኻዊ መሰረት ብምግባር ናብ በዓል ዋኑ ክምለሰልዎ ዝብል ትሕዝቶ ዘለዎም ጽሑፋት ይጽሓፉ ምንባሮም ዝከር እዩ ኣብ ዝተፈላለዩ መድረኻት እውን ከምኡ ምስኡ ዝተተሓሒዙ ናይ በር ባሕሪ ሕቶታት በብግዚኡ ብመንግስታዊ መሓውር ወይ ብመንግስታዊ ስሩዕ አጀንዳ እዩ ናይ ኸዚ ዝግበር ዘሎ እምበር ኤሊታት ወይ ምሁራት በዚ መልክዑ የልዕሉ ጸኒሖም እዮም ኦኬ ከምቲ እናገለጽካዮ ዝጸናሕካ ብፍላይ ድማ ካብ ቀይ ባሕርን ከምኡ ድማ ምስ ሜዲትራንያን ዝነበረና ዓብላልነት ምልሲልና ንድሕሪት ክንርኢ ተለና ብፍላይ ናይ ኢትዮጵያ መሓድሩ ዝነበሩ ቅድም ክብሉ ዝነበሩ ሃፀያት ወይ ድማ ነገስታት ብጣዕሚ ተጠቀምትን ዓብለልትን ምንባሮም እዮም ርዳእ ንከኣል ማለት እዩ ናብ አክሱማዊት ኪንግደም ወይ ድማ ዘመነ መንግስቲ ኣብ ዝነበረ ከምዚ ታሪክ ከም ዝነግረና እንድሕር ኮይኑ ብርክት ዝበላ መራኸብ ኣብ ከባቢ አደሊስን ካልኦት ከባቢታትን ይንቀሳቀሳ ከም ዝነበራን ኢሉ እውን ናብ ህንድን ናብ ቻይናን ከምኡ እውን ናብ ፋርስ ባቢሎን እውን ይንቀሳቀሳ ከም ዝነበራ ካብቲ ዘመን ጀሚሩ እንድሕሪት ክንመጽእ ከለና ናብዚና ክንመጽእ ተለና በብዘመኑ ዋንነት ናይ ባሕሪ ከም ዝነበረናን ብፍላይ ድማ ባሕር ተሻጊርና ድማ እውን መሓድረሉ ኩነታት ዝነበረ ከም ምዃኑ ዝግለጽ እዩ ኢሉ እውን ብፍላይ ድማ ምስ ናይ አክሱማዊት ኪንግደም እናተዳኸመ ምምጻእ ሰዒቡ ናይ ንእሽተይ ናይ ምድኻም ዋላ እንተምጽአ ኣብ ማእኸላይ ዘመን ከባቢታት እውን ወርቃዊ ዘመን ከም ዝነበረን ኣብዚ እውን እቲ ዝነበረና ናይ ዋንነት እውን ዝለዓለ ምዃኑ እዩ ምርዳእ ዝከኣል ማለት እዩ ኣብ ከይዲ ግን ምስ ናይ ባዕዳዊ ወራራት ኣውሮፓ 1885-84 ናብ በርሊን ኮንፈረንስ ብዝተካየደ ናይ ቅርምት ኣፍሪካ ስዒቡ ኢትዮጵያ ኣብ ትሕቲ ካፍተን ዝተመቐለኣ ንጣልያን ዝወፅሕት ክትከውን ከላ ምስ ስዒቡ ኣብ ገማገም ቀይ ባሕርን ኢሉ እውን ምስ ናይ ሕዚ ዘሎ ናይ ኤርትራ ብናይ ቀደም ባሕሪ ነጋሲ ከባቢታት ምምጻእ ስዒቡ ብርክት ዝበሉ ዓውዲ ኩናታት ከም ተካየደ ታሪኽ ዝነግረና እዚ እውን ናይ አሉላ ኣባ ነጋ ጅግንነት እውን ኣብ ማሕዳር ናይ ተኻቢ ናይ ባሕሪ ነጋሲ እውን ከም ምንባሮም ስዒቡ ዋንነትና ተሓልዩ ምንባሩ እዩ ዘረጋግጽ ማለት እዩ ካብኡ ድሕሪኡ ንዝነበሩን ቅድሚኡ ዝነበሩን መራሕቲ ናይ ኢትዮጵያ እውን ብርክት ዝበሉ ምስ ናይ ዋንነት ባሕርን ናይ ወደብን ይቃለሱ ከም ዝነበሩን ኢሉ እውን ገለገሊኦም ድማ ንጉሳት ዝነበሩ ናብ ቀይ ባሕሪ ገጽ ገይርኩም መቃብረይ እውን ግበርሉ ዝግበርዎ ዝበሉ ከም ዝነበሩ እውን ገለገለ ናይ ንጉሳት ታሪኽ ይነግረና እዩ ክንደይ ዝኣክል እቲ ዋንነትና እቲ ኣድላይነትን ከም ዘለና ምርዳእ ይከኣል ማለት እዩ ምስ ስዒቡ ብፍላይ ድማ ምስ ናይ ቅርምት በርሊን ስዒቡ ናብ አፍሪካ ከመጻ ተለዋ ዘን ባዕዳውያን ወረርቲ ጣልያን ናብ ከበሳታት ኤርትራ ምሕኳራ ስዒቡ ብፍላይ ድማ ምስ ናይ ውዕል ውጫሌ እውን ከም ተቀደም ዝገለጽካዮ ውጫሌ ብዝተካየደ ውዕል ንግዚያዊ መተንፈሲ ምስ ዝነበረ ናይ ሓያልነት ናይ አውሮፓ ስዒቡ ዝተኸተመ ክታም ዋላ እንተነበረ ኮይኑ ግን ብፍላይ ድማ ብ1888 ኣብ ናይ ኩናት ዓድባ ስዒቡ ድማ እቲ ናይ ዝነበረና ዋንነት እናተሸምረረ መምጽኡ ታሪኽን ሰነዳትን ዘረድኡና ማለት እዩ ስለዚ ካብዚ እንድሓር ምስ ናይ ቅድም ዝገለጽካዮ ኣብ በር ባሕሪ ወይ ድማ ምስ ናይ ቀይ ባሕርን ሜዲትራንያን ዝነበረና ቅርበት እናሰኣና እናተሸምረረ ዝመጸን ግዛኣትና እውን እናተሸምረረ ዝመጸሉ ኩነታት ኢና ንዕዘብ እሞ ምስዚ ተተሓሒዙ ብፍላይ ድማ ን40 ዓመት ክበሃል ዝከኣል ኤርትራ ካብ ኢትዮጵያ ዝነበረትሉ ኩነታት እናረሓቀት መጽያ ጣልያን እውን ምስ ከደ እንግሊዝ እውን ዋላ ሒዛታ ተጸንሐት ከምቲ እናገለጽካዮ ጸናሕኻ ናይ ንጉስ ሃይለ ስላሴ ድማ ብዝተገበረ ናይ ሊግ ኦፍ ኔሽንን ወኻልኦት ናይ ዓለም ለኸ ውዳበታትን ሃገራትን ስዒቡ ብዝተገበረ ስምምዕ ናብ ኢትዮጵያ ብፌደሬሽን ክትሕወስ ተገበረሉ ኩነታት ዘለን እቲ ሲእናዮ ዝነበርና ብዝተፈላለዩ ኩነታት ምስ ናይ አውሮፓ ናብ አፍሪካ ምምጻእ ስዒቡ ሲእናዮ ዝነበርና ተመሊሱ ዝወነናሉ ክሳብ 1983 ከባቢ ዝነበረ ብፍላይ ድማ
قصيلو زنبره ب 85 ከባብታት ኣብ ዝነበረ እዋን ዝሰኣናሉ ኩነታት እዩ ማለት ካብ 1985 ብፍላይ ድማ ህዝበ ውሳነ ተኻይድዎ ዝበሃል ናይ ኤርትራ ስዒቡ ክካየድ ዝግበእ ዝነበረ ከምቲ እናገለጽካዮ ፀናሕኻ ኣብ እንታይ እዩ ደዋት ወይ ድማ ካበይ ናበይ ወሰን እንተይተወሰነሉ ተይተስማዕምዐሉ ዝተኻየደሉ ክኸውን ከሎ ነዚ ምኽንያት ድማ ግንቦት 4/1990 ዓመተ ምህረት እውን ምስ ዘይተፈለጠን ዘይተሰነደን ደዋት ዘይብልና ብምንባርና ስዒቡ ናብ ኩናት ዝኣተውናልን ንክልተ ዓመት ዝኣክል ደማዊ ኩናት ዘካየድናልን ምዃኑ ዝዝከር እዩ። ምስ ስዒቡ ድማ ኣብ ኣልጀርስ ብዝተኻየደ ናይ ተጻውኦ ደው ምባል ኩናት ስዒቡ ن20 ዓመት ኣይ ኩናት ኣይ ሰላም ተባሂሉ ዝጸንሐሉ ኩነታት ኣሎ ብፍላይ ድማ ብዝተሰነደ ዘሎ ናይ ዶክተር ያዕቆብ ሃይለማርያም ናይ ዓለም ለኸ ናይ ሕጊ ተመራማርን ኣብ ምስ ናይ ሩዋንዳ ጀኖሳይድ እውን ናይ ሕጊ ምሁር ዳኛን ኮይኖም ጠበቃ ኮይኖም እውን ምስ ሰርሑ ዓለም ለኻዊ ኣፍልጦ ዘለዎም ክኾን ከሎ ብደረጃ ዓለም ተኸበሩ ናይ ሕጊ ዘለዎም ክኾን ከሎ ብ2000 ከባብታት ብሰኒዶም ዘቕረብሉ ኩነታት ኢና ንዕዘብ ማለት እዩ ስለዚ እቲ ሕቶታት ዘይዓረፈት ኣይኮንስ እናተላዕለ ከም ዝነበረ ዋንነት ናይ ወደብን ኢሉ እውን ምስ ናይ ባሕሪ ቅርበት ዘለና ሕቶታት ብዝተፈላለዩ እዋናት እናቀረበ ከም ዝነበረ ብተፈላለዩ ጸሓፍትን ዓለም ለኻዊ ኣፍልጦ ዘለዎም ናይ ምሁራት እውን ዝቀርበሉ ኩነታት ምንባር እዩ ንዕዘብ ማለት እዩ ምስ እዚ ተተሓይዙ ብፍላይ ድማ ምስ ሕዚ ዘሎ መንግስቲ መራሒ ናብ መሪሕነት 2010 ምምጻእ ስዒቡ እቲ ኩነታትና ናብ ዕዳጋ ዓለም እናመጸሉ ዝኾነ ኣጀንዳ ኮይኑ እውን ዝቀርበሉ ኩነታት ብፍላይ ድማ ካብ ውሽጢ ዓዲ ሓሊፉ ናብ ዓለም ለኸ ኣጀንዳታት ዝኾነሉ ኩነታት እዩ ንርኢ ማለት እዩ ብፍላይ ድማ ብ 2-3 ዓመት ስዒቡ ምስ ናይ ታሪኻዊ ከምቲ እናገለጽና የጸናሕና ካብ ኣክሱማይት ኪንግደም ጀሚሩ ከም ዝገለጽክዎ ማለት እዩ እናበልና ክንመጽእ ከለና እቲ ታሪኻዊ ድሕሪ ባይታና ናይ ዋንነት ዝነበረና ናይ ተጠቃምነት ዝነበረና ምስቲ ናይ ዓለም ለኻዊ እውን ተሰማዕነትና ምስ ናይ ብፍላይ ድማ ናይ ዲፕሎማሲ ማእኸል ከም ምዃና ካፍተን ናይ ሰለስተ ዝበሃላ ካብ ኒውዮርክ ካብ ብራስለስን ቀጺላ ዘላ ኢትዮጵያ እውን ሓንቲ ማእኸል ናይ ዲፕሎማሲ እውን ከም ምዃና መጠን ኢሉ እውን ናይ ታሪኻውነት እውን ክንርኢ ተለና እናገለጽናዮ ከም ጸናሕና ብበዝሒ ህዝቢ እውን ብፍላይ ካብ ኣፍሪካ ኣብዚ ሓለፉ 10 ዓመት ንነዘ ኣብ ሳልሳይ ዝነበረት ንግብጽ ቀዲማ ሕዚ ኣብ ካልኣይ ደረጃ ትርከብ ዘሎ ኩነታት እዩ ዘሎ ማለት እዩ ንናይጀርያ ካብ ናይጀርያ ቀጺላ ናይጀርያ 250 ሚልዮን እዩ ዘለዋ ኢትዮጵያ ድማ ብዝተፈላለዩ መረዳእታታት ከም ዝገለጽዎ ብፍላይ ድማ ውድብ ሕብራት መንግስታት ኤጀንሲ ስነ ህዝቢ ከም ዝገልጾ እንድሕር ኮይኑ በብዕለቱ ዕላው ከም ዝገብሮ ናብ 135 ህዝቢ ዘለዎ ሃገር ከም ምዃና እዩ ዝሕብረና ማለት እዩ እዚ ተተሓይዙ እምበኣር እዚ ህዝቢ እዚ ዝስፍሓት ናይ መሬት እውን ዘለዎ ሃገር ብላንድ ሎክድ ወይ ድማ ብናይ ብመእተውን መውፅን ዘይብላ ዓዲ ኮይና ምስቲ በዝሒ ህዝቢ ምስቲ ናይ ሰፊሕ ናይ መሬት ናይ ዕዳጋ እውን ከም ዘለዋ ኢሉ እውን ናይ ማእኸል ናይ ዲፕሎማሲ እውን ከም ምዃና መጠን ንኣፍሪካ በሪ ኣፍሪካ እዩ ማለት ይከኣል ማለት እዩ ሕቶ በሪ ባሕሪ ክበሃል ከሎ ኣብ ክልተ መቒልካ ምኽፊልካ ምርኣይ ካል እዩ ሓደ ትመሰል ምጥቃም በሪ ባሕሪ እዩ እዚ ዝኾነ ሃገር ኣብ ዝኾነት ጎረቤት ዘሎ ሃገር ወይ ክትጥቀመሉ ኣብ ዝምችየሉ ንግዲ ተባሂሉ ብክራይ ክትጥቀም ዝኽእል እዚ ኮመርሻል ዝበሃል ማለት እዩ ዓይነት እዩ እቲ ካልኣይ ግን ብዚ መሰል ወይ ናይ ዋንነት በሪ ባሕሪ እዩ ኣብዚ ባይዞ ክንገልጾ ዘለና ትመሰል ምጥቃም በሪ ባሕሪ ዝኾነ ሃገር ዓለም ለኻዊ ሕጊ እውን እዩ ድንጉግ እዩ እንታይ ማለት እዩ ኣብ ጎረቤትካ ዘሎ ወይ ድማ ኣብ ቅርበትካ ዘሎ ዘመችየኒ ኢል ትብሎ ብንግዲ ናይ ምጥቃም መሰል ኣለካ እታ ሃገር እውን ናይ ንግዲ ጉዳይ ስለ ዝኾነ ክራይ ስለ ዝኾነ ገንዘብ ስለ ዝትረኽበሉ ወይ ዶላር ወይ ገንዘብ ቅርሺ ስለ ዝርከቦ ተካሪካ ትኽእል እያ ዝኽልክል እውን የለን ግን እምቢተኢላ እውን ከገድድ ዝኽእል ሕጊ ዓለም ለኻዊ ሕጊ ኣሎ ገዛኢ ሕጊ ማለት እዩ ወዞም ዝገለጽክዎ መዓንተዊ ሕግታት ማለት እዩ ዝገለጽካዮ ማለት እዩ እቲ ካልእን መሰረታውን ከዚ ምሳና ክዛመድ ዝኽእል ግን ታሪክ ወይ ጂኦግራፊ መሰረት ብምግባር እቲ ናይ ዋንነት በሪ ባሕሪ እዩ ወነት በሪ ባሕሪ ማለት ይግበአኒ እዩ ስሩዕ ዘይኮነ ወይ ድማ ስሩዕ መንግስቲ ኣብ ዘይነበረሉ ወይ ድማ ፍትሓዊ ብዘይኮነ ሃፍቲ ክፍፍል ዘለካ ሃፍቲ ጸጋታት ክፍፍል ንሓንቲ ሃገር እንድሕር ተባሂቡ ታሪካዊ ወይ ጂኦግራፊያዊ ኣቀማምጣ መልክዓ ምድርኻ መሰረት ብምግባር ኣብዚ ቦታ እዚ ናተይ እጃም ኣለኒ እዩ እጃመይ ክወስድ ወይ እጃመይ ክጥቀም መሰለ ይወሃውኒ ናይ ዋንነት ይወሃውኒ ዝብል እዩ
ስለዚህ እቲ ሕቶ በሪ ባሕሪ ስኢልካ ዝለዓል ዘይኮነስ ብዙሕ ረብሓታት ዘለዎ ምዃኑ እውን ዝፍለጥ እዩ ንኣብነት ቁጠባ ምዕባለ ሓንቲ ሃገር ርግፅ እዩ ኣብ ውሽጣ ብዘለው ኣብቲ ሃገር ብዝህሉ ሓፈሻዊ ምንቅስቃስ ቁጠባ ናይቲ ሃገር ዝውሰን ነገር ኣሎ ዘይነዓቕ ተራ ግን በሪ ባሕሪ ዘይነዓቕ እጃም ኣለዎ ኣብ ቁጠባ ሓንቲ ሃገር ምክንያቱ በብዓመቱ ንሕና ኳስ ንወደብ ነውፆ ደረቕ ወደብ ኢልና ነውፆ ክራያት ብጣዕሚ ብዙሕ ብቢልዮናት ዝቁፀር ገንዘብ እዩ ዝወፅእ እሞ ኣብ ቁጠባዊ ብፅሒት ዓብዪ እጃም ከም ዘለዎ ምርኣይ ይከኣል እዩ በሪ ባሕሪ ዘይምህላው ድማ ብዙሓት ጉድኣታት ከም ዘለዎም ትቅድም ኢልካ ሙኬ ትገልፆ ዝነበርካ ሰላምን ድሕንነትን ሓንቲ ሃገር ንምርጋፅ ውሑስ ንምግባር በሪ ባሕሪ ወሳኒ እዩ ምክንያቱ ጉዳያት ካብ ቀሊሉ ኣብ ኢድ ፀላእቲ ንኸይትወድቕ ወይም ድማ ተእትዮም ምስጢራዊ ዝኾኑ ብፍላይ ምስ ወታደራዊ ምስ ድሕንነት ምስ ፀጥታ ዝተተሓዙ ውሑስ ብዝኾነ ኣገባብ ክትጥቀመሉ ወይም ክተእቲ ትኽእል ማለት እዩ ውሽጣዊ ምስጢራዊ ሃገራዊ ምስጢራዊ እዚ ሃገራዊ ረብሓኻ ዝጎድእ ነገር ክርእልካ ወይም ክቆፃፀረልካ ስለ ዘይኽእል ማለት እዩ እቶም ቁጠባዊ ፅዕንቶ ከም ዝበልናዮ ኣታውን ወፃእን ንግዲ ንምቅልጣፍ ዓብዪ ብፅሒት ዘለዎ እዩ እንደገ እውን ሰደድ ንገብሮ ካብ ደገ እውን ነምፅኦም ሸቐጣት እንድሕር በሪ ባሕሪ ሃልዩ ብቐሊሉ ጥራሕ ዘይኮነስ ወፃኢ ብዝቐነሰ መልክዑ ንኡ ዝወፅእ ክራይን ዝወፅእ ዋጋን ብዘይውፅእ መልክዑ ክብለልካ ይኽእል እዩ ካልኣይ ተወዳዳራይ ፍርያት ሒዝካ ኣብ ዓለም ንምቕራብ እውን ንባዕሉ ዝኸኣለ ብፅሒት ዘለዎ እዩ እዚ እንታይ ማለት እዩ ኢትዮጵያ ተፍርዮ ፍርያት ምስ ኣብ ኤርትራ ዝፈሪ ፍርያት ኢትዮጵያ በሪ ባሕሪ ብዘይምህላያ ብምክንያት እቲ በሪ ባሕሪ ዘይምህላይ ዓብዪ ቀረፅ ወይም ልዑል ቀረፅ ኣብ ልዕሊ ናይ ኢትዮጵያ ፍርያት ብምግባር ኣብ ዓለም ተወዳዳሪ ከይትኾን ሰዓራይ ከይትኾን ኣብ ዓለም ተበፃሒ ናይ ንግዲ ተበፃሕነት ከይህልየካ ዓርሱ ዝኸኣለ ፅዕንቶ ስለ ዝገብር እዩ ስለዚ ኣንፃራዊ ረብሓ ምስ ሃገራት ኣንፃራዊ ረብሓኻ ንምርግጋፅ በሪ ባሕሪ ወይም ቁጠባዊ ረብሓ ዓብዪ ምዃኑ ዝፍለጥ እዩ ሕቶ በሪ ባሕሪ ኢትዮጵያ ክዕወት እንተኮይኑ እንታይ ክግበር ኣለዎ ናብ ዝብል ምምፃእ ንኽእል ኢና ካብ ዝተፈላለዩ ምሁራት ውልቀ ምሁራት እንብሎም መንግስታዊ ኮይኑ ከዚ ናይ ኩሉ ህዝቢ ሕቶ እዩ ኢልካ እትወስዶ ትኽእል ኢኻ እዚ ዕውት ንክኸውን ድማ ኣብ ውሽጣዊ ዘለዎ ሓድነት ምርጋፅ ውሑስ ምግባር የድሊ ምክንያቱ ዝተተሓዙ ኣብ ሃገራዊ ረብሓ ኩሉ ህዝቢ ኢትዮጵያ ሓደ ክኾን ትፅቢት ይግበረሉ እዚ ዕውት ክኾን እንተኮይኑ ህዝቢ ኢትዮጵያ ንረብሓ ቁጠባዊ ንሰላም ንድሕንነት ዲፕሎማሲ ረብሕኒ ኢላ በሪ ባሕሪ ክትሓትት ከላ ኩሉ ኢትዮጵያ ኣብ ረብሓ ኢትዮጵያ ኩሉ ኢትዮጵያዊ ረብሓ ኢትዮጵያ ዝዋገ ክኾን የብሉን ስለዚ ሓድነት ውሽጥኻ ምጥንኻር እቲ ንናጋ ዝበሃል ፅባሕ ዝበሃል ጉዳይ ክኾን የብሉን እዚ ድማ ሽቱእ ንክበቅዕ ብዕቱብ ክስርሐሉ ዝገብር እዩ ማለት እዩ ካሊእ ቁጠባዊ ምርጋዕ ኣብ ውሽጢ ሃገር ምፍጣር እዩ ምክንያቱ ናይ ኢኮኖሚ ሕቶ ወይም ድማ ውሽጣዊ ዝብላዕ ዝስተ ዝተረጋግዐ መንበሪ ዝተረጋግዐ ሰላም ውሑስ ዝኾነ ህዝቢ እንድሕር ኮይኑ እቶም ካልኦት ባህግታቱ ንምዕዋት ንድሕሪት ዘይብል ኣብዚኣቶም ረቢቡ ንክሰርሕ ድማ ናይ ባዕሉ ብፅሒት ዘለዎ ማለት እዩ ስለዚ በብርኩ ዝሳተፉ ኣካላት ድማ ንክህሉ ምሁራት ተሳተፍቲ ኮይኖም ምሁራት ኣብ ብመፅናዕቲ ዝተደገፈ ኣብ ዝተፈላለዩ መድረኻት ዓለም ተኻቲዖም ከሸንፉ ዝኽእሉ ምሁራት እናሳተፍካ ክኽየድ ከም ዘለዎ ስለዚ እቲ ሕቶ በሪ ባሕሪ ናይ መንግስቲ ጥራሕ ዘይኮነስ ናይ ኩሉ ህዝቢ ምዃኑ ኩሉ ህዝቢ ደጊፍዎ ድማ ብሽቱ ንክበፅሕ ናይ ባዕሉ ዝኸኣለ ብፅሒት ስለ ዘለዎ ማለት እዩ ከምቲ እናገለፅካ የፀናሕካ ክልተ ዓይነታት ናይ ባሕሪ ተጠቃምነት ወይ ድማ ናይ ወደብ ተጠቃምነት ዋላ እንተሃለወ ብኢንተርናሽናል ኮንቬንሽን ኦን ሎው ኦፍ ሲ ብዝብል ማለት እዩ 1973 ዝወፀን እንደገና ድማ ካልኣይ እውን ዘ ሎው ኦፍ ሲ ኮንቬንሽን ዝብል እውን 1982 ዘለው ተፈላለዩ ተመሓሽን ተስተኻኸሉን ታሪኻት ከም ዝነገረና እንድሕር ኮይኑ ብክልተ ዓይነት መንገዲ ዋላ ዝርከብ እንተኾነ ብፍላይ ድማ ላንድ ሎክድ ዝበሃለ ሃገራት ካብቲ ባሕሪ ናብ ሓደ ደንደስ ካብ 20 ኪሎ ሜትር ርሒቆም ዘለው ባሕሪ ሺፒንግ ላይን ዝበሃል ምጥቃም ይከኣል እዩ ዝብል መራኸብካ ከተንቀሳቀስ ትኽእል ዝብል እዩ ማለት እዩ እተን መራኸብ ድማ ናይ ንግዲ መራኸብ እየን ክኾና ዝኽእላ ምስ ናይ ሴኩሪቲ ወይ ድማ ምስ ናይ
ጸጥታን ድሕነትን ምስናይ ሰላምን ድሕር ኮይኑ ግን ኣብቲ ከባቢ ክንቀሳቀሳ ኣይኽእላን ማለት እዩ ስለዚ ካብቲ ዝነበርናሉ ዘመናት ዝነበርናሉ ናይ ከባቢታት ቀይ ባሕርን ሜዲትራንያንን ከምኡ ድማ ምስ ናይ ኤድን ውቅያኖስ እውን ዘራኽብ ዘሎ ሓፈሻዊ ዘሎ ሪሕቕናሉ ዘለና ን30 ዓመት ከባቢታት ብፍላይ ድማ እቲ ሕዚ ክሌም ንገብሮ ዘለና ምስ ዓሰብ እንድሕር ኢና ማለት እዩ 60 ኪሎ ሜትር ኢና ሪሕቕና ንርከብ ንውሽጢ ስለዚ ካብዚ ብፍላይ ድማ ኣብዚ ሕዚ እዋን ምስ ዘለናዮ ናይ ዓለማዊ ፖለቲካዊ ኩነታት እንድሕር ኢና በብእዋኑ እናተቀያየረሉ ዘሎ ኩነታት ኢና ንዕዘብ ማለት እዩ ጅቡቲ እንድሕር ኢና ብርክት ዝበለ ሃገራት ዝተጸጋዓሉን ናይ ማእኸል ኮይናናሉ ዝርከባ እየን ማለት እዩ ንኣብነት ናብ 1999 ናይ ባሕሪ ዘራፊ ወይ ድማ ፓይሬትስ ዝበሃሉ ኣብዚ ብጣዕሚ ሓይልሉ ኣብ ዝነበረ እዋን ኢትዮጵያ ብርሕቐት ተመልካቲት ዝኾነትሉ ኩነታት እዩ ዝነበረ ምስ ናይ ሶማልያ እውን ዝነበረ ናይ ኢስላሚክ ኮርት ዝበሃል ብሓፈሻ ክርአተሎ ማለት እዩ ብዝተፈላለዩ ናይ ዓለም ለኸ ናይ ራዕዳውያን ተታሒዙ ኣብቲ ክትዋፅኦ ዝግባአና ዝነበረ ግደ ክትዋፅእ ዘይከኣለትሉ ኩነታት ኢና ንዕዘብ ማለት እዩ ምስቲ ተታሒዙ ድማ ምስ ናይ ርሑቕ ምብራቕ ሃገራት ተይቀርያ ንቻይና ንህንዲ ንጃፓን ኢሉ እውን ምስ ኣሜሪካ ምስ ሩስያን ፈረንሳይን ኢሉ እውን ምስ ቱርኪ ካልኦትን ብርክት ዝበላ ዓለም ለኸ ጽዕንተ ፈጠርቲ ሃገራት ናውዚ እናተጸጋዓሉ ዘለዋ ኩነታት እዩ ንዕዘብ ማለት እዩ ብፍላይ ድማ ሕዚ ተኳሳሓይ ኣብ ዝኾነሉ እዋን ኣብ ዘለናሉ ምስ ናይ ድሕንነታዊ ኩነታት ካብዚ ርሕቕካ ምቕማጥ ማለት ብጣዕሚ ኣጸጋሚ እዩ ዝኸውን ምስ ዘለናዮ እዋን ፖለቲካውን ዲፕሎማስያውን ዓለም እናተቀያየረሉ ዘሎ ኣብ ደቃይቕ ዝቀያየረሉ ኣብ ዘሎ እዋን ብፍላይ ድማ ምስ እናገለጽናዮ ፀናሕና ናይ ኣብ ከባቢታት ቀይ ባሕሪ ዝንቀሳቐሳ ናይ 75 ሚእታዊ ናይ ኢኮኖሚ ካብና ምንብ ዝግበራሉ ናይ መራኸብ ጸጥታን ድሕነትን ናይ ምኽባር ሓላፍነት እንድሕር ዘይሃልይና ኮይኑ ርሒቕና ተጠቃምነት ክንከውን ስለዘይንኽእል ነዚ እውን ከምቲ ብኣጀንዳ ቀሪቡ ብመንግስቲ ኢትዮጵያ ናብ ውድብ ሕብራት መንግስታት እውን ደብዳቤታት እናተጻሓፉ ዓለም እውን ተፈላለዩ ዲፕሎማስያዊ ጽዕንቶ ክፈጥሩ ዝኽእሉ እናቀረበ ዘለሞ ድሕንነታን ሰላማን ዝሓለወት ናይ ኣፍሪካ ድማ ከምቲ ካብ ባዕዳውን ሃገራት ነፃ ንኽወፃ መሪሕ ግዲኣ ዝተፃወተትን ኢሉ እውን ናይ ናብ ዞም ب2000 ዓመተ ምህረት ዝነበረ ብፈረንጂ 2015 ናብ ዝብል ዝነበረ ሰስተነብል ዲቨሎፕመንት እውን ኢሉ ዝቐጽሉ ዝመፀ መሪሕ ኮይና ናይ ባዕላ ግደ ተፃወት ዝነበረት ግደ ንኽትፃወት እውን ኢሉ እውን ባሕሪ ኣብ ባሕሪ ዝግበር ምንቅስቃሳት እውን ሓላፍነት ንኽትዋፃእ ኣብቲ ቦታ ክትርከብ ኣገዳሲ እዩ ዝብል ብመንግስቲ እውን ተታሒዙ ዘሎ ስለዚ በዚ እውን ሓሳብ እናቕረብና ዘለና ማሊካ ኣለ ምናልባት ኢትዮጵያን ኤርትራን ክፋታ ወይ ክፈላለያ ከለዋ ከም ሃገር ኣፍሉጦ ሂባታ ተፈልያ ክበሃል ከሎ ብዙሓት ሕቶታት እዮም ዝለዓሉ ብዙሓት ምሁራት ብዙሓት ዜጋታት እቲ ዝኸደትሉ መንገዲ ሕጋዊ ይኮነን ዝብሉ ኣካላት ኣለዉ ዋላ ሕጋዊ ተዝኸውን ነይሩ እውን ፍትሓዊ ናይ ሃፍቲ ክፍፍል ዘለዉ ጸጋታት ንኢትዮጵያን ንኤርትራን ብምዕሩይ ብዝኾነ መልክዑ ብገለልተኛ ተራእዮም ኣብ ናይ ዓለም መድረኽ ተኻቲዕኻ ፍትሓዊ ናይ ሃፍቲ ክፍፍል ክግበር ነይርዎ ዝብሉ ኣለዎ እዚ ታይቲ ቀንዲ መበገሲ ሓደ ስሩዕ መንግስቲ ገና ናይ ሽግግር መንግስቲ ነይሩ ኣብቲ ናይ ሽግግር መንግስቲ ከዓ ኣብ ናይ ሽግግር መንግስቲ ኮይንካ ናይ ሃገር ጉዳይ ቅድሚ መንግስቲ ምዃኑ ክትውስነሉ ትኽእል ባይታ ወይ ድማ መስርሕ የለን ናይ ተወከልቲ ህዝብ ባይቶ የለን ፌደሬሽን ሕጊ መውፅእ ሕጊ ተርጓም ዝበሃል የይነበረን ስለዚ እዚ ኣብ ዘይነበረሉ ዝተወሰነ ስለዝኾነ እዚ ምዕሩይ ስርዓት ኣይነበረን ዝብሉ ኣለዉ ቅድም ከም ትገልጾ ዝነበርካ ትፍትሕ እኳ ብስርዓቱ ተዝካየድ ነይሩ ኣብ መንጎ ክልቲአን ሃገራት ዝህሊ ዶብ ወይ ወሰን ብዕሊ ግልጽ ብዝኾነ መልክዑ መቐመጠ ነይሩ እዚ ብዘይ ምዃኑ ድማ ኩሉ ግዜ ኣብ መንጎ ክልቲኦም ጎረባብቲ ሃገራት ዝፍጠር ጎንፂ ብቐጻልነቱ እናርአናዮ ዝመጻና እዩ ከምቲ ቅድም ትገልጾ ዝነበርካ ስለዚ እዚ ንትሕቶ ብደንቢ ከጠናኸር ብዝኽእል መልክዑ ታይቱ ዋና ኤርትራ ላዕላዊት ሃገር ወይ ድማ ነፃ ሃገር ክትኸውን እያ ተባሂሉ ዝተወሰነሉ ወይ ድማ ዝኸደትሉ ምኽንያት ኣብ ኩናት ኣብ ጎንፅን ስለዝነበራ ንኡኑ ከህድ እዩ ድሕር ደጊም ድሕር እዚ ተገይሩ ተመሊስካ ናብ ጎንፂ ተመሊስካ ናብ ኩናት ከእቲ ዝኽእል መልዕሊ ምኽንያታት ኣይህልውን ተዋሂዱ እዩ ነይሩ ግን ካብኡ ክንወፅእ ኣይከኣልናን ስለዚ እቲ ዝተገበረ ድማ ክልተ
كلهم زلوا ودبات وين بحري ملؤ بملؤ إيرترا مهاب فتحوا يكونن سلزي زي مسرت بمقبار دما نا إثيوبيا حتى جبون متكلاون يتواهيل يو زلعل خطوسه نجار تهدي كاموكي نوسخ ما لفت قال عايز عن هنسك أبزي بفلاي دما مزحدهم تنتون مكاتعي ونحزم وخمس قرو تأيو بفلاي دما حسب راس جز ويدما كاب مس إرترا أو ودادبات يكونس نايب على راس جز كوينا زنبرت كم مخانيو حد جزي مس ناي ولا خف الهاجر ون زخونة له كم زنبرة تاريخ يتنتنو مالتيو بحفشة تي زخدت اللون كم تي قدمنا قلتنا أنا حناون أب ناي علم لخير بحجاوي فتح تغيروه بأفلت أزلوا منجستي أخوينا تيكونس نعمل ناي كرمنا ناي سودان دو سودان سمين سودان بحملة شعب تغلتشن عصرت حدا أبز تخايده كيدي ناي خلت هاجر ناي مخان نحمش تعمت تصنح كيدي نيرتو بروسس مالتيو نعملت دكتور جانغورانغ ناي دوب سودان تقدامي بريزيدنت خوينم إلون مختل تقدامي بريزيدنت نايتي زنبر منغست خوينم نورماليزيشن كيدي بروسس زخيد لخونتاتينا نعزه مالتي دحر ولا بزتفلالي مخنيات بناي اوروبلان هيوتهم تسانو تخيت مختلهم زنور ناي دوب سودان تباهيل غزياوي منغست تباهيل تطايشو زنبره تخطلوا خونت صعبه مون ناتهم زحازو خونتاتينا نعزه سلازي ناي غربيتنا ندحر رئينا ناي سمينن دوب سودان كفاتحات اللواون ويدما ناي علن كحزات اللوا نحمشت عامت زانحه حد نطبتات تراداديهم خدلو خونتاتينا نعزه ولا حزن اي دوب سودان ناي على خونتات تالو مالتي نامنا كنملس تلنا جن تي زنبر منغستي نعسر شو عامت زمرح زنبر اب تحتي صقطي ناي تفرالي وشطاوي صقطات نورو كونتات كوينو إلون مس ناي علم لخاوي ناي زنبر ناي بوليتيكاوي ايديولوجي من زقع من نقع سعيبون كاب سلطان محاولن نعو سعيو دما افتنا يتعد زنبر ناي باور باكيم ويدما ناي سلطان كفتت ناي شغغر منغستي زنور له خنتات صعيبو إلون كم تناغلصنا يصنا حنا قدمي غنوت 1983 تي يهودغ ناب اديس ابا مقصطارو اسمرا قدم 3 معلتي 1983 غنوت 16 ويدما بناي ارترا قططرا ب 24 غنوت قديمهم زحازلو خنتاتينا نعزه مالتي سلازي تي بوتا قديمهم زحازبو سلازخونه تي دحر دما تي كيدي حزب وسانه زتباهللون دحريت بلسينا خريتلنا ناصنت دبارنت زبل اب صقطي حبرتسب زاتو خيدي حزب وسانه زتخايدلو مخانينا نعزب سترايت يكون كمتنا غلطنا يصنحنا بناي علم الدرادرتي وي دما شماغلتي كمتناي مبراق تيمورنا اندونيسيان إلون كمناي سودانن خلتي سودان سمينن زلو خيد تيكونس امونغو بزنبره بغونص بحيل برتنا وانا ختماتات بزمصو حيلتات إلون بشغغر كيد سلازنبره زي تبليصو زخدا كليم وي دما خن حتى زغبنا زنبرنا بوتا انتي تقبلنا وي دما تي تزاتينا تي تدرادرنا ريحك خوزي منبار مالت بتعامي فتحاون تخكلنيان سلازي خونه نابتي بوتا مملاس اجداي سيخون زي كملس كله دما حقاون مسرتاون تاريخاون دحننتاون مسرت غيرم عالم لخاوي زكاتعو حسابات حيتكا تقريب له زي دما نام مጨረشو نمبصح مسناي حزب دما خدغفو خم زلو اي مردا زكال فيش صبغ موكي وبحري كبال كلس إلو نشمو بحر طرح زيكونس بزح ربحاتات خم زلو خم تقدمينا لغلصنايو زغلصيو جن كاو حلف بسوله دما بحر الوعلو تمايا اكل وعلو كاب نوصانا تاون سيكوريتي ندحنت نصطتا نس وتادراوي كاب زولنايو وصاي بزح ربحاتات ونلو حدت بحري عرسو على بزح هيوت حازاي من بزح مرمرات تطقم عرسو على بزح هيوت زلو بحريو كالاي بزحات معدنات اللو
بزح زغصور معدنات زلوا بحر خبال كله نعمت نايجو معدن كاسوينا ترينا يك هو كافت بحري يزركب سلازي جون كالوتن زعم مسؤول معدنات ونفت بحر يزركبيو بسفعت ما هفت حسابون زركبولو هفت يو سلازي بحري كبال كله بزح ربحاتات وين بزح طقمتات بزح ጸጋታት ሒዙን ሃገር ዝመጽ ምዃኑ ምፍላጥ ዘድልዩ اتخلوا زعبنا كنا سايبر ويم دما سمون سايبر زبل زعبنا حيزنا نزاته تاي مالتي زي شاي هاجر لك ورح دحننت سايبر وي تاي بدحننت سايبر مسار ديجيتال ايثيوبيا بزبل تيما يخبر له زي كان مع جميل يخبر لك اب محدار دحنت مربب حبريتا زمرحو خينو كاب حدا كسب 30 تقمت 2018 عام تمرز خبر يدحننت سايبر مسار ديجيتال ايثيوبيا بزبل معناته زي ديجيتال ايثيوبيا قدم قبل ابناي قطبا يكون ابناي ديجيتال قطبا ريفورم عاوي منقسقاسات حبيت سراحتات ناتسرحلو صنحيو زي مسارت مغبار دماتي شارشاي هاجر لخا ورح دحننت سايبر دحننت سايبر مسار ديجيتال ايثيوبيا بزبل تيما كاب حدا تقم تجمرو اب منقسقاس الله مالتيو زي تاي مالتيو قدم قبل ببعمتو نريوم اب تعودي زلو حيل سب نخبركت ويم دما خنسفح نخعبي زعلمه كاب سجناتو انت قري ببي عمتو ناي 5 مليون كودرات زبل ناي قربا غزي تذكرو سلازي استفعلوا مناسيات ويم حصانات سجناتون افتي عودي سلطنا نقوسدو افلطو نخرغبو منقسقاسات مغنيات الصباح كاب نسنتهم جميرهم ناتلمامدو زعود زينا عوي زموصو حصانات صباح ناي زهاجر تركفتي صباح ناي زهاجر ناي سايبر سيكوريتي ومن سايبر دحننت حلوت سلازخونو كاب انا اشتي بنسنتهم جميرو او زينا تخصكوس نخعوينا تجبره زصنح مغانو نذكرينا ما أخل ما هو ملسي متقعتي سايبر تدالي دما كم هاجر يسرح كم زلو منقسط علاوي قبر صنيحيو زي تاي مالتيو استفلا لي متقعتات ويم استفلا لي قحلتات استفلا لي اب سايبر مس انترنت مستفلا لي ناي داتاتات تتحيزو نزمصو حدغاتات ويم نزمصو صقمات ويم خلخلاخات ما أخل ما هو ملسي متقعت سايبر أداليو نسرح من صنحو منقستي يفلتي حزد ما سو نطنا خره خمس قصل يزغلص دحننت سايبر وحس سايبر مالتي سايبر بزحات عودتات لو مسناي انترنت مسناي سايبر مس فاينانس مس دحننت تتحيزم زغلص يوم نعم دحننت حبريتا مس ناي ولق يكون ناي جروب ناي هاجر يكون داتا ويم ولقاوي حبريتاتات نخيغحالو نخيبالاشو يغونو نخيطفو زسرحلو سرحتات مالتي منغستاوي فلاي مستراو زغونو سندات كيطفو كيغحالو هاغرات مس هاغرات ابز غورو ركب هاغرات ناي بعلن ونوشتن زهلون مستراو زغونو سندات ناي هاغر ربحا خخورو زخلو زي بتناي سايبر دحننت زحلولو خناتاتيو زي ندحر كم اغاطام غوينو ويم غحالتي ندحر رخيوم وزم سايبر اتاكرات ندحر رخيوم وغن ناب حدغا كودق زخيل مخانو بفلاي مس فاينانس كع بصح غيزه بقربت كله محبرسب كله حزب زردو اب بانك زامت خي ገንዘብ استفላለዩ ናይ መጭወይት ወይም ድማ ናይ مزنقعن ናይ مጭብርባርን ስራሕታት ዝስራሕ ብሳይበር ተጠቂሙ ሶዚ ውሕስ ኮይኑት ናይ ፋይናንስ ስርዓት ውሕስ ብዝኾነ መልክዑ ኣብ ዝተዓለመሉ ንዓማዊሉን ተረባሒ ኣብ ንኽውዕል ዝገብር እዩ ሳይበር ድሕንነት ማለት እዩ ፍሰት ሓበሬታውን ሓቃውነቱ ሓልዩ ኣብ መዓልኡ ንኽውዕል ዝገብር እዩ እዚ ሚስ ኢንፎርሜሽን እና ዲስ ኢንፎርሜሽን ዝበሃሉ ዛዕባታት ኣለዉ እዚ ገለገሊኦም بمخنيات سحتت حبريتات مزبع له كونه توهيل دما حبريتا purposely تغير سرح له زي ديس انفورميشن سرحتات الله سلازي እዚኦም ካብ ሃገር ጀሚሩ እስካዕ ውልቀ ሰባት ዝኸይድ ዝፈስስ ናይ ሓበሬታ ወይ ናይ ድሕንነት ጉዳያት ዝስርሕሉ እዩ ብምሕራር ድሕንነት መርበብ ሓበሬታ ከም ተቀድም ዝበልናዮ እሱ እዩ ዝመርሖቲ ከዝልካየድሎ ለቕነ ወይ ሰሙን ሳይበር ንብሎ
ካብ ሓደ ጥቅምቲ ክሳብ 30 2018 ክኽበር ከሎ ዝተፈላለዩ መደባት ዝተፈላለዩ ውዕለታት ዝተፈላለዩ መድረኻት ዘካይዱ መጽናዕታዊ ጽሑፋት ነዚ ዝምልከቱ ስራሕትታት ዝምልከቱ ዋዕላታት ወይ ወርክሾፓት ዝኣመሰሉ ኣብ ዝተፈላለዩ ከባቢታት የካይድ እዩ ስለዚ ኣብ ትካላት ይኹን ኣብ ዜጋታት ዝበጽሕ መጥቃዕቲ ሳይበር ቅድም ምጽሑን ምክልኻል ተወጽሑ ድማ ቀልጢፍካ ፍታሕ ንምሃብ ንማሕበረሰብ ብሓፈሻ ንህዝቢ ንቕሓት ሕልና ወይ ድማ ንምንቕሕ ንምብርባር ዝጠቅም መድረኽ ምዃኑ እዩ ዝግለጽ ዘሎ ሞኬ ጽቡቕ ከምቲ ብሰፊሑ ዝገለጽካዮ ሳይበር ክንብል ከለና ብፍላይ ድማ ኣብዚ ሕዚ እዋን ዘለናዮ 21 ክፍለ ዘመን ኢንፎርሜሽን ቴክኖሎጂን ብሳይበር ድሕንነት እንድሕር ዘይጠንኪርካ ኩሉ ነገርካ ኣብ ጫፍ ዝኾነ ዓለም ኮይኑ ኩሉ ነገርካ ጉሓጉሒ ክወስድ ዝኽእል ኩነታት እዩ ዝፍጠር ማለት እዩ ብፍላይ ድማ ምስ ናይ ሚስጥራዊ ሰነዳትን ምስ ናይ ሚስጥራዊ ወታደራዊ ክኸውን ይኽእል ናይ ድሕንነት ክኸውን ይኽእል እንድሕር ጽኑዕን ጥንኩርን ዘይኮይኑ ከብዲ ድሌቶም ክጻወተልካ ዝኽእሉ ኩነታት እዩ ዝፍጠር ንኣብነት ምስ ናይ ገንዘብ እኳ እንድሕር ኢና ብፍላይ ኣብዚ ሕዚ እዋን ዘለናዮ ምስ ናይ ክሪፕቶ ከረንሲ እናተባህለ ኣብ ዝለዓለ ደረጃ በፂሕሉ ኣብ ዘሎ ኣብ ዝኾነ ጫፍ ኮይኖም ኣብ ሓንቲ ኮምፒተር ወይ ድማ ሓንቲ ገዛ ኮይኖም ድሌቶም ዝደልይዎ ዓይነት ሃብተገነት ጉሓጉሖም ክወስድሉ ዝኽእሉ ከዘዋውሩሉ ዝኽእሉ ኩነታት እዩ ዘሎ ማለት እዩ እዚ ናይ ብዓቕሚ ክትጥንክርን ክትዋግኦምን በሊጽካ ክትርከብን ናይ ግድን ይኸውን ማለት እዩ ተዘይ ኮይኑ ግን ሃብተገነትካ ዘለካ ሚስጥራውነትካ እውን ጉሓጉሕካ ተረክበለካ ማለት እዩ ነዚ መሰረት ተገይሩ እምበኣርከስ ከምቲ ነገለጽካዮ ጸናሕካ ኣብዚ ሕዚ እዋን ምስቲ ዘለናዮ ዘመን እውን ዘመን ናይ ቴክኖሎጂ ዘመን ናይ ብፍላይ ድማ ውድብ ሕቡራት መንግስታት እውን ን2030 ሒዝዎ ዘሎ ናይ ዳታ ኣተሓሕዛ ኩሉ ተመሳሳሊ ዓይነት ምስ ናይ ቴክኖሎጂ መሰረት ዝገበረ ክኸውን ከም ዘለዎ እናተባህለ እውን ከም ዘሎ ምስዚ ሓቢርካ እንድሕር ዘይተጓዒዝካ ኣብ ትተርፈሉ ብጣዕሚ ከቢድ እዩ ዝኸውን ማለት እዩ ነዚ መሰረት ገይሩ ከምቲ እናተገለጸ ጸንሐ ብርክት ዝበሉ ትካላት ካብ ምጥያሽ ጀሚሩ ነቲ ዝምልከት ማለት ናይ ኣይትን ናይ ሳይበርን ዝከታተሉ ትካላት ኣብ ምጥያሽ ኢሉ እውን ምስ ናይ ዓለም ለኸ ዘለዎ ልምድታት ምውሳድ እውን ኢሉ እውን ኣብ ሃገር ዘሎ ልምድታት ሓደ ትካል ምስ ሓደ ትካል ዘለዎ ሓቢርካ ናይ ምስራሕ ውዕላት ኣብ መከያዳት እውን ብስፍሓት እናተኸየደሉ እዩ ዝካየድ ዝከሎ ማለት እዩ ናይ ንኣብነት ናብ ቴሌ ናይ ኤሌክትሪክ ብፍላይ ድማ ምስ ናይ ኤሌክትሪክ ኣብ ምንጋዕ ክኸውን ይኽእል ናይ ባንኪ ምንጋዕ ክኸውን ይኽእል ኢሉ እውን ምስ ናይ ሳተላይት ምንጋዕ እውን ክኸውን ይኽእል ምክንያቱ ኣብዚ ሕዚ እዋን እንበል እሞ ናይ ሳይበር ዋር ወይ ድማ ናይ ሳይበር ኩናት እንድሕር ተላዒሉ ኣብ ተፈላለዩ እዋናት ከም ብሓበሬታታት ከም ንሰምዖ ኣብ መንጎ ሃገራት ተሓንቲ ብልዕሊ ሓንቲ ትገብሮ ላዕለዋይነት ናይ ምውሳድ ዘለዋ ናይ ምንጋዕ ናይ ምቁፅጻር ዘጋጥመሉ ኩነታት ኢና ንዕዘብ ስለዚ እዚ ዝጠንከረን ሓደ ትካል ጥራይ ኣይኮነስ ብርክት ዝበሉ ትካላት ብሓባር ሼር ገይሮም ተስማዕሚዖምን ሃገረ መድሓን ዝሰርሕሉ ኩነታት ከም ዘሎ ምርዳእ ይከኣል ማለት እዩ ምናልባት ፊሽ ትذكرت ኮይንካ ዶክተር አብይ አሕመድ ናብ ቀዳማይ ሚኒስትር መሪሕነት ቅድመ ምምጾም ናይ ቦርድ አባል ኮይኖም ናይ ኢቢሲ ናይ ቀደም ኢትዮጵያ ሬድዮን ቴሌቪዥንን ድርጅት ኢሬቴድ ስልጠና ሂቦምና ነይሮም ን3 መዓልቲ ጸንሐ ማለት እዩ ካብ ኣብቲያው እዋን ካብ ዝነበሮም ሓላፍነትን ኣብዚ መጽኦም ምስ ናይ ሳይንስን ቴክኖሎጂን ተተሓሒዙ ኣብ ኢንሳ ከባብታት ኣብ ዝነበሩሉ ማለት እዩ ሻውታ እዮም ኢሎምና ነይሮም ቅድሚ 10 ዓመት ቅድሚኡ ማለት እዩ ናኖ ቴክኖሎጂ ክላውድ ቴክኖሎጂ ብሓፈሻ ድማ ምስ ናይ ሳተላይት ቴክኖሎጂ ቀዲምና እንድሕር ቦታና እንተዘይሒዝና እናደፍኣ ኣውሮፓ ሕብረት ቻይና ኣሜሪካ ኢሉውን ምስ ህንዲ ምስ ራሽያ ኢሉ ድማ ኣብ ቀረባና ዘላ ናይ ብዙሕ ዘመን ምስ ናይ ባይተ ተሓይዙ ንምሳና ትናሓናሕ ግብጽ እውን እናደፍአት እንድሕር ሒዛትና እቲ ክንሕዞ ዝግበአና ናይ ከምዚ መሬት ላዕላዊ ግዝኣት ንብሎ ናብ መሬትና ክልል ኣየርና ንብሎ ማለት እዩ እንድሕር ኣትዮም እንድሕር ኣጸጊዖምና ወይ ድማ ጻዕቂ ተፈጢሮምና
اتخن حزوز جبنا ناي بوتانا ناي سايبر ويدما ناي تكنولوجي عقمنا نتداخم يمرص زبل حساب قريبا من يرم مالزي سلازي تايوتي كنريت لنا طرايت ناي مسناي بفيسبوك بتويتر قلمتات زموصل طرايت يكونس حفشاوي مسناي كل الاير ناي محلاون ساتلايت ناي مقصطارن ون بحفشا خجلص كلو سفح زبليت سايبر تكنولوجي ويدمار سايبر دحنነት كبحال كلو سايبر وار كبحال كلو حفشاو سفح زبل ስለዝኾነ نبلمو دوب كوريا ويدما جابان ابزلوا خوينا ناي كلاود اير ويدما ناي ساتلايت ندحر قديما خبابينا ندحر ابزي اب اثيوبيا زلو ناي اير كلل ندحر تقوطاطيره نبلمو تي كن انقاسقس زغبنا زنبره ناي سايبر دحننتنا اتوم ناي تكنولوجي عقبناتنا نتداخم ينبر مالتي سلازي زي نطنكرنا مس تكنولوجي بس زلنا حيل سبنا نطناخرنا انتكالاتنا ون نطناخرنا ندحر كيدنا اتكمصنا زخيل مس زلنا يو زمن تكنولوجي نا انفورميشن كم مخان متن قدم تገልጾ خم زنبركا نابنت داتا خوني داتا خنول كلنا كاولق سب جميرو بركز ول كوبانياتات بفلاي دما تارجت كبروا زخلو مسناي تيل خوني خيل مس مبرهت هيل خوني خيل مس بانك خوني خيل هبت جنت ناي زعد بصفحته زحازو مس حيل اير خوني خيل مس اي منقد اير خوني خيل بركز ولو عبيت تكالاتنا انبلهم بسايبر تكنولوجي ندحر زي تحليهم اتي عقمهم تداخيمو كهو زخلو قلقالوت እና ተዳኸመ ይخيد ስትራይት ይኾነ ሀብተ ገነትና ውን ናብ ካሊ ዓዲ ሽፍት ክገብርዎ ዝኽሉ ኩነታት እዩ ዝፍጠር እቶም ንብሎም ዓበይቲ ኩባንያታትና ወይ ድማ ተካላትና ውን ንኣብነት መብራህቲ ክነ ምንጭ ተለና ናይ ኣባይ ሳይበር እንድሕር ተወቂዑ እቲ ከምንጭዎ ዝኽእሎ ዝነበረ ዓቕሚ ከምንጭ ዘይኽእሉ ኩነታት ይፍጠር ማለት እዩ ስለዚህ ሓፈሻው ክንገልጽ ተለና እዚ ሳይበር ድሕንነት ክበሃል ከሎ ጥራይ ውልቀ ሰባት ዘለው ናይ ሓበሬታ ናይ ከም ፌስቡክ ከም ትዊተር እንደመሳሰሉ ከም ዩቲዩብን ጥራይ ተኮነስ በሓፈሻ በሃገር ክንሪኦ ተለና ሰፍሕ ዝበለ ዓውዱ ብሰፊሕን ተጠቃምነቱ ድማ እንድሕር ናብዚ ንዓቤና እንድሕር ከይድና ድማ ናይ ዓቕምና خمسنا زخيل تفلالي عينتات ناي صعنتات نتصاورلو خناتات زفتر يمو تي حز كاير زلو كاب تقمت حدث كعسالاسا هاجر لخ سايبر دحننت زملكت عقب زفترن بركس ولو عقب زلوم تفلالي تكالات دما ناب حدا مصيم زلوم عقمتات شير زغورلو خناتات زفتر سلازخونه بزي خطنكرن خوزي دحر تقمت زلو دما كللاتنا ناي بعلنا وهاداون خمهرالو زغبا مخاني مالكال قرم موكيت ساعتنا سلازخد الله ابزي كنزازمنا من البات كم معصي كنغورغنتي مغحغح حبريتا ويم ناي سايبر طقات ابز تفلالي مراخبي زم مربب حبريتا نبلوم نتقملهم مالتي على فيسبوك تيليجرام واتساب استفلالي زم بلاتفورم نبلوم مالتي كغاطم جنزابين مفتار عقم ونمعبال ببكيزيو زمهم جملوا المدرخات ببكيزيو إنها تسيمة سبع عقمنا عقم الوط ويمنا عقمي من محل الأفكار حد لا حد فلتت محل الأفكار بستخايد لكع زحش عقم كفتر يخلي بزبل زكايد زول مدرخيو مو مكيو زيد هنزازم قرم كبرات تملكتنا اللومي حجنا زنبرنا مدب معدزته او زي كنزازميناتهم زعباتات نمزخخر ملسيلنا بر بحري ويم دما ونت بر بحري ويم دما متقام بر بحري ربحه بر بحري انتاي زبل حدا زعبا غيرنا مس موكي يهن مهل نولولو نحنا زعباناي تخالاي دما قنا سايبر مسرت مغبار زول حبريتنا واخاتم كنا بصح صنحنا اينا مكنن يبرحكم دما فسهم وراتم ساخاتم نيرنا مسانا صنحكم ملت حسدو سلاز تخاتاتلكم ازينانا نمسكن سلام